እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ነዚ ፍቕሪ ዝኾነ ቻናል እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ ምግባር ኣይትረስዑ። እና ናይ ሎማዓንቲ መደብና ድማ ከምቲ ዝፍለጥ ኣብ ዝሓለፈ ፕረዚደንት ኢሳያስ ኣፈወርቂ ቃለ መሕተት ገይሩ እኒአና። እስቲ ካልኣይ ክፋል ድማ ዝገበሮ እኒአና፣ ሓቢርና ንከታተል። ሕራይ እሞ ክቡር ፕረዚደንት፣ ዝሓለፈ ቀዳም 19 ሓምለ ኣብ ዝተኻየደ ቀዳማይ ክፋል ቃለ መሕተት ኣብ ዓለማውን ዞባውን ዓሚቕ መረዳእታ ዝፈጠረ ሰፊሕ መብርሂ ሂብካ ነይርካ። እነሆ ድማ ሎሚ ከም ቆጸራና ካልኣይ ክፋል ቃለ መሕተት ክነካይድ ተዳሊና ኣለና። ናይ ሎሚ ሕቶታት ብቐንዱ ኣብ ዘቤታዊ ጉዳያት ዘተኮረ እኳ እንተኾነ፣ ቅድሚኡ ግና ኩነታት ሱዳን ዝምልከት ሓንቲ ሕቶ ክነቕርብ ኢና። ዳግማይ ዕድል ስለ ዝሃብካና ብስም ኩሎም ተኸታተልቲ ደጊመ ኣመስግነካ። ክቡር ፕረዚደንት፣ ኲናት ሓድሕድ ሱዳን ዛጊት ዘተኣማምን ፍታሕ ኣይተረኽቦን። ምትእትታው ናይ ደገ ሓይልታት፣ ብፍላይ ድማ ሓደስቲ ጎባልል ዞባና ከም ኢማራት፣ ነቲ ጉዳይ ይሓላልኾ ከም ዘሎ ብዙሓት ይዛረቡሉ እዮም። መንግስቲ ሱዳን እውን ብቐጻሊ ክኸስስ ጸኒሑ ኣሎ። ተበግሶ ጎረባብቲ ሃገራት እውን እንተኾነ ከምቲ ትጽቢት ዝተገብረሉ ኣይቀጸለን። ስለምንታይ? ብውልቂ ኸ ኤርትራ ምስ ሓይልታት ሱዳን ዘለዋ ርክብ ከመይ ይመስል? እታ ሕቶ ዘለዓልኩማ ጽቡቕቲ እያ። እቲ ዝሓለፈ ብዙሕ ኣይተተንከፈትን ነይራ። ሕጂ ንጹር ኣረኣእያ ወይ ፍልጠት ኩሉ ምእንቲ ኣስፊሕካ እታ ጉዳይ ምሓዛ ጽቡቕ እዩ። ቅድም ኲናት ሓድሕድ ሱዳን ዝበሃል የለን። ኲናት ሓድሕድ ማለት ከምዚ ብደገ ዝዛረብሉ ኣብ መንጎ ክልተ ጀነራላት ዘሎ ኲናት። ንምንታይ ኣብ መንጎ ክልተ ጀነራላት ኲናት ኣሎ? ናይ ፖለቲካ ኣረኣእያታት ወይ ሓይልታት ዝውክል ናይ ሓድሕድ ምውቕቓዕ ኣሎ ኮይኑ እዩ። ብኣጠቓላሊ እቲ ትሕዝቶ ንዝፈልጥ ሓድሕድ ኲናት ዝበሃል ኣብ ሱዳን የለን። ወራር እዩ ክበሃል ዝከኣል ብብዙሕ መለክዒታት። ከመይ ተተባህለ፣ መወከሲና ሕጂ ክንዛረበሉ ንኽእል ናይ ፖሊሲ መርሓ ዝነበረና ኣብ 91 መወዳእታ ነቲ ኩነታት ህዝባዊ ናዕቢ ናበይ ገጹ ክኸይድ ይኽእል፣ ከመይ ጌርና ክንዋሳእ ንኽእል ምስ ኣሕዋትና፣ ኣዕሩኽትና፣ መሻርኽትና ሱዳናውያን፣ ድሕሪ እዚ ኩሉ ዓመታት፣ ኣስታት 30 ዓመታት፣ ሕጂ ኣብ ከምዚ ደረጃ በጺሑ ናበይ ገጹ ከምርሕ እዩ። ከም ኣሰራርሓ ሓድሽ እውን ኣይኮነን። ቅድም ገና ናይ ደቡብ ሱዳን ሽግር ከይተፈትሐ ከሎ እውን ከምኡ ተመሳሳሊ ሽርክነት ስለ ዝጸንሓና ንመኻኸረሉ ንሰርሓሉ ጉዳይ ነይሩ። ነዚ ክንገብር ምእንቲ እምበኣር ዝተፈጢሩ ዘሎ ሓድሽ ኩነታት ኣናብባና ከነመዓራርዮ ክንክእል ኣለና። ንፈልጦ ኢና፣ ብቐረባ ንከታተሎ ኣለና ኢልና ክንዛረብ እውን ኣይንኽእልን። ክንዋሳእ እንተኾይንና፣ ብሽርክነት ክንሰርሕ እንተኾይንና እውን ሓደ ሓሳብ ከነነጽር ኣለና ተባሂሉ ሓደ ወረቐት ኣዳሊና። ወረቐት ኣዳሊና፣ ምናልባት ኣብ ክፍላ 22 ኣብ ወርሒ 5 እቲ ወረቐት ተዳልዩ። ዝርዝራቱ ብዙሕ እዩ ነይሩ፣ ግን ኣብ ሓደ ዓሰርተው ክንደይ ገጻት ተጠርኒፉ። እንታይ እዩ ነይሩ ትሕዝትኡ? ክንዋሳእ እንተኾይንና ብሽርክነት፣ ሓሳብና ክነካፍል እንድሕር ኮይንና፣ ብናህና ማዕዶ፣ ብናህና ፐርስፔክቲቭ ዝረኣዩና ብዙሓት ነገራት ስለ ዘለዉ፣ ክነካፍሎም ክንክእል ኣለና ንኹላቶም ተዋሳእቲ ኣብዚ ድሕሪ ህዝባዊ ናዕቢ ዝመጹ ተባሂሉ እቲ ወረቐት ኣሎ፣ መወከሲ ዝኾነና ምእንቲ። ሕጂ እውን ናብኡ ኢና ንምለስ። እንታይ እዩ ነይሩ ትሕዝትኡ? ቅድሚ ቀዳድም ናይቲ ህዝባዊ ናዕቢ ኩነታት ካበይ መጺኡ፣ ስለምንታይ መጺኡ ዘይኮነ፣ ካብ 56 ጀሚርና ድሕሪ ናጽነት ናይ ሱዳን ፖለቲካዊ መዓባብላ ሱዳን እንታይ ይመስል ነይሩ? ናህና ውልቃዊ ርእይቶ ዘይኮነስ ወድዓዊ ገምጋም ዝኾነ ሰብ ክብሎ ዝኽእል እዩ። ቀዳማይ መድረኽ ናይ ዓቡድ ዝነበረሉ፣ ቅድሚኡ ዝነበረሉ፣ ክሳብ ናይ ኒመሪ ዝነበረ ግዜ፣ ድሕሪ ናይ ኒመሪ ናይ ሙእተመር ወጠኒ ወይ ጀብሃ እስላሚያ 89 ምስ መጸ እንታይ እዩ ምጽኡ ኣብታ ሃገር? ድሕሪ 89 ከ? ድሕሪ 89 ናህና ናጽነት እውን ተረጋገጸሉ፣ ድሕሪ ምኽታም ዝሑል ኲናት ስለ ዝኾነ፣ ኣብ መዓባብላ ፖለቲካ ሱዳን ክሳብ 89 ንበል፣ 83 እውን ኒመሪ እንከሎ እውን ንገዛእ ርእሱ ጽልዋታቶም ከሕድሩ ኢሎም ዝገብርዎ ዝነበሩ ጻዕሪ ንገለገለ ፖሊሲታት ኣመዛቢሉ ስለ ዝነበረ ኣብ ግዜ ንሜሪ፣ ንዕኡ እውን ሓደ ብሓደ ርኢናዮ። ኣብዚ መወዳእታ 30 ዓመታት ምስ ምምጻእ ናይ እንኮ ቀጽራዊ ስርዓት ወይ ዓለም ዝበሃል ኣተሓሳስባ ኣብ ሱዳን ዝመጸ ዘይባህርያዊ ፖለቲካዊ ምዕባለ እዩ ነይሩ። እቲ ቅድሚኡ ዝነበረ ብተዛማዲ ምስ ኣብ ካልእ ኣፍሪቃ ዝነበረ ፖለቲካዊ ምዕባሌታት ናይ ሱዳን ኣጸቢቑ ይሓይሽ ነይሩ፣ ብዘይ ቀልዓለም። ኣብ ካልኦት ከባቢታት ናይ ኣፍሪቃ ዝማዕበለ፣ ኣብ ዞባና ዝማዕበለ ፖለቲካታት እንተሪኢኻዮ፣ ናይ ሱዳን እቲ ባህሊ ናይ ፖለቲካ ብተዛማዲ ምዕቡል ነይሩ ኢልካ ክትዛረብ ትኽእል። ኣብ መወዳእታ፣ እዚ ናይ እስላማውያን ዝበሃሉ ምንቅስቓስ፣ እስላማውያን ናይ እስላም ዝውክሉ ዘይኮነ፣ እስላማውያን ኢልካ ክትዛረብ ብሽም እስላም ዝንግዱ ማለት እዩ። ኣብ ዝመፅሉ ግዜ፣ 89 ብዕልዋ መፂኦም ክትብል ትኽእል። 83 ግን ድሮ ኣብቲ ናይ ንሜሪ ስርዓት ነይሮም፣ ፅልዎም እናዕበዩ መፂኦም ክትብል ትኽእል። ብኣጠቓላሊ ኣብ ውሽጢ ፖለቲካዊ ኣሰላልፋ ናይ ሱዳን መፂኻ እንተሪኢኻዮ፣ ኣብ ቅድሚኡ ዝነበረ ካብ 56 በል ዋላ ቅድሚኡ እውን ኪድ ናብ 27 ክትግምግም ድሕር ኮንካ፣ ምስቲ እስላማዊ ምንቅስቓስ ዝበሃል ከም ሓረካ ምስ ናይ እኽዋን ሙስሊሚን ደሚርካ እንተሪኢኻዮ፣ ናቱ ኣመዓባብላ ብዙሕ ዛንታ ኣለዎ። ኣብ 89 ናብ ዕልዋ ገጾም ክኸዱ ከለዉ፣ ቅድሚ 6 ዓመታት ኣብ 83 ዝጀመርዎ ስለ ዘይሰለጠ እቲ ናይ ፖለቲካ ጽልዋ ብመንገዲ ንሜሪ ሸሪዓ ተተኣታቱ፣ ንዕኡ ተገድድ፣ ንዕኡ ኣብ ሕብረተሰብ ከም ዝሰርሕ ትገብር፣ ፖለቲካዊ ጽልዋ ካብኡ ጌርካ ተዕቢ ዝበሃል ኣይነበሮምን እቲ ሓይሊ። ኣብ ሙሉእ መዋእላት ኣስታት ሓሙሽተ ዕሱር ወይ ድማ ደከይት ዝኸውን ጽልዎም ካብ 4 ሚእታዊት ዝሓልፍ ኣይነበረን ኣብ ሙሉእ ናይ ሱዳን ህዝቢ። ኣብ ዕልዋ ዘምጾም ምኽንያት እውን ተቐባልነቶም፣ ኣወዳድብኦም ምናልባሽ ሓያል ነይሩ ክበሃል ይከኣል። ተቐባልነቶም ኣብቲ ህዝቢ ግን ኣይነበረን ኣብ ኩሉ ከባቢታት ናይ ሱዳን። እዚ ዝኸፍአ ዘምጸ ሳዕቤን እንታይ እዩ? ኣብቲ ናይ ደቡብ ሱዳን ምንቅስቓስ፣ ሓርነታዊ ምንቅስቓስ ናይ ደቡብ ሱዳን ኣብ ዝጀመረሉ እዋን ዝነበሮም ተራ ክሳብ 2011 ዋላ እቲ ምንጻል እውን ብናታቶም ምድፍፋእ ዝመጸ እዩ ኢልካ ክዝረብ ይከኣል እዩ። ዓረብ፣ ኣፍሪቃ፣ ክርስትያን፣ እስላም ዝበሃል ብፈጺምካ መትሓዚ ዘይብሉ ፖለቲካ ከተኣታትዉ ጀሚሮም። ንገዛእ ርእሱ እቲ እስላም ዝበሃል ክፋል ናይቲ ሕብረተሰብ እውን ኣይተቐበሎምን ኣይቅበሎምን እዩ ነይሩ። ጥሩፍ ዝኾነ ኣካይዳ ስለ ዝነበረ። ተተዓዚብና ብድሕሪት መጺና ክንሪኦ እንድሕር ኮይና፣ 89 ምስ መጹ ጥራይ ዘይኮነ፣ ክሳብ 96 ብንላደን ኣብ ምብራቕ ሱዳን እዩ ነይሩ። ስለምንታይ? ዘምጽዎ ኣተሓሳስባ ሽዑ ንናይ ሱዳን ፖለቲካ ምቁጽጻርን ምጽላውን ጥራይ ዘይኮነ፣ ነዚ ከባቢ ብምሉእ ክንቅይሮ ኢና ዝብል ኣጀንዳ ሒዞም እዮም ተበጊሶም። ናይ ብሓቂ ሓደገኛ ንዘይምርግጋእ ጠንቂ ዝኸውን ኩነታት እዩ ነይሩ። ምናልባሽ ናይ ቃዒዳ ምምጻእን ዘይምምጻእን ኢልካ ክዝረብ ከኣል ኸውን። መን ቃዒዳ ፈጢርዋ፣ ከመይ ኢላ መጽያ፣ ከመይ ኢሎም ኣትዮም ክሳብ ሽዑ ካልእ ዛንታ እዩ ንሱ ንገዛእ ርእሱ። እቲ ኣካያይዳ ግን ናይ ብሓቂ ናይ ህዝቢ ሱዳን ድሌት ዝውክል ኣይነበረን። ሓደ ካብቲ ሓደጋታት ወይ ድማ ካብቲ ሳዕቤናት፣ ኣሉታዊ ሳዕቤናት ከኣ ኣብ 2011 ናይ ደቡብ ሱዳን ምፍላይ እዩ። ከመይ ኢሉ እቲ ምፍላይ መጺኡ? ስለምንታይ ምፍላይ መጺኡ ኢልና እንድሕር ንድሕሪት ተመሊስና ክንርኢ ኮይንና፣ ንገዛእ ርእሱ እቲ ህዝባዊ ምንቅስቓስ ናይ ደቡብ ሱዳን ናይ ምንጻል ዝበሃል ኣጀንዳ ኣይነበሮን። ሓድነት ሱዳን 99 ሚእታዊት ተኽእሎ ኣለዋ። ሓንቲ ካብ ሚእቲ ጥራይ እያ ምንጻል ክትመጽእ ትኽእል እናበሉ እዮም ዝምጉቱ ነይሮም በዓል ጆን ጋራንግ። ብምሉእ እቲ ምንቅስቓስ ናብ ከምኡ ይደፍእ ነይሩ። ንሳቶም ግን ደፊኦም ደፊኦም ከርሕቕዎም ጥራይ ደልዩ ስለ ዝነበሩ፣ ነቲ ናህሪ ናይ ምክፍፋል ደፋፍኡሉ ነይሮም። እዚ ሕጂ ናይ ማሻር ናይ ሳልቫ ዝበሃል ናብ ደቡብ ሱዳን ዘሎ ግርጭት መቐጸልታ ናቱ እዩ። ማሻር ኣብ ደቡብ ኮይኑ ክምጉት ከሎ ኣንጻር በዓል ጋራንግ ኣነ ምንጻል እየ ደሊ ይብል ነይሩ። ኣብ መወዳእታ ኸዓ ኢዱ ሂቡ ናብ ካርቱም መጺኡ ሰላም ካብ ውሽጢ ዝበሃል ዘረባታት ኣምጺኡ ዝርግርግ ኣቢሉ ኣብ መንጎ ደቡብ ሱዳን፣ ኣብ መንጎ ኑዌርን ኣብ መንጎ ዲንካን ዘይነበረ ጽልእታት ከም ብሓድሽ ከሳውሩ ጀሚሮም። ዜሩ ዜሩ መወዳእታ እቲ ኣብ 2011 ዝመጸ ምዕባለ ብቐንዱ ብድፍኢት ናይቲ እስላማዊ ምንቅስቓስ ዝመጸ እዩ ነይሩ ክበሃል ይከኣል። ናይ ደገ ሓይልታት እውን ተሓዊሰንኦ ነይረን። ሓደ ካሪሳ ወይ ድማ ሓደጋ ንሱዳን ዘጋጠመ ክበሃል ይከኣል ምስ ምምጻእ ናቶም። እሳቶም ዘይመጹ ነይሮም እንተዝኾኑ ከምኡ ምኾነ ነይሩ ድዩ? ኣብ ውሽጢ እተን ዝሓለፋ 6 ዓመታት ጥራይ ዘይኮነ ድሕሪኡ እውን ኣብ ኣስመራ NDA ተመስሪቱ፣ ኪዳን ዴሞክራሲያዊ ግንባር ዝበሃል ተመስሪቱ፣ ኩሎም ሓይልታት ዝሳተፍዎ፣ ነቲ SPLM ዝነበሮ ካምፖ ወይ ድማ ቀጽሪ ምስቶም ካልኦት ተሓዋዊሱ ከም ዝሰርሕ ኣብዚ ኣስመራ ቀጻሊ ኣኼባታት ይካየዱ ነይሮም። ትስፉው ከኣ ነይሩ። ነዚ ኩሉ ኣበርዒኖሞ። ኣብ መወዳእታ 2011 ምንጻል ናይ ደቡብ መጽዩ። ገና ናይ ደቡብ ምንጻል ምስ ተወደአ እቲ ጉዳይ ኣይደቀሰን። ናይ ኣብየይ ናይ ዝተፈላለዩ ካልኦት ከባቢታት ሽግር ተወንዚፉ ጸኒሑ። ናይ ዳርፉር ተወንዚፉ፣ ናይ ኩርድፋን ተወንዚፉ፣ ናይ ብሉ ናይል ተወንዚፉ። እቲ ቀጻሊ ክራይሲስ ቀጺሉ፣ ቀጺሉ፣ ቀጺሉ። እቲ ንሳቶም ዝምጉትሉ ወይ ዝምክሕሉ ዝነበሩ ኣጀንዳ ተምኪን ኣልሙስተድዓፊን ወይ ድማ ንድኹማት፣ ንጽጉማት ምሕጋዝ፣ ርትዒ፣ ፍትሓዊ ኣተሓሕዛ ዝበሃል ዝነበረ ኣይነበረን። ኣብቲ ቁጠባ ዘምጽኦ ዕንወት መወዳእታ የብሉን። ኣብቲ ቁጠባ ናይ ምዝማት ባህርያት ምስቲ ቅድሚኡ ዝነበረ ስርዓት ኣረኣኢኻ ዝጋጠም ኣይነበረን። ደሚርካ ደማሚርካ እንተርኢኻዮ፣ ስለምንታይ እዩ እቲ ህዝባዊ ናዕቢ መጽዩ? ስለምንታይ ህዝባዊ ናዕቢ መጽዩ? ፍኑው ናዕቢ እዩ። ዝመርሖ ሓይሊ ወይ ውዱብ ፖለቲካዊ ምንቅስቓሳት ነይሩ ኢልካ ክትዛረብ እውን ኣይትኽእልን ኢኻ። ከይዱ ከይዱ ግን እቲ ህዝቢ ኣብ ዓንቀሩ በጺሕዎ እቲ ጸገም። ቁጠባዊ ቅልውላው መወዳእታ ዘይብሉ፣ ምስ ሃብቲ ናይ ሱዳን፣ ዘንቢል ሕብስቲ ክትከውን እያ ናይዚ ከባቢ እያ ትበሃል ነይራ ሱዳን። ኣብ መወዳእታ ኣብ ጥሜት፣ ኣብ ድኽነት፣ ኣብ ምክፍፋል ጸጋታት ሃብቲ ናይቲ ሃገር መሊስካ ፖላራይዝ ዝገብር ኩነታት ምምጻእ፣ ምዝማት ናይ ሃብቲ ናይቲ ሃገር፣ ዕንወት ኣብቲ ቁጠባ ዝመጸ፣ ምስ ፖለቲካዊ ዘይምርግጋእ፣ ዘይቅሳነት ናይቲ ህዝቢ ነቲጉ ኣብ መወዳእታ ነቲ ስርዓት ኣልይዎ በልና። እዚ ኩሉ እዚ ከም ድሕረ ባይታ ወሲድካ ክዝረብ ይከኣል እዩ። ናበይ ይኸይድ? ናበይ ይኸይድ እምበኣር መርሓ ጎደና ኩሉ ክእል ኣለዎ። ኣብኡ እውን ክንዋሳእ ኣለና ተባሂሉ እዘን ዝብለን ዘለኹ ወረቓቕቲ ኣዳሊና። ምኽንያቱ ቀሊል እዩ። ንሕና ናይ ገዛእ ርእስና ርእይቶ እዩ፣ ናህና ብልሒ እዩ፣ ናህና ምህዞ እዩ ኢልካ ዝዝረበሉ ኣይኮነን። ወድዓዊ ንባብ ነቲ ናይ ሱዳን ዝነበረ ኩነታት፣ ኣባና ዘምጽኦ ጸገም፣ ኣብዚ ከባቢ ዝፈጠሮ ዘይቅልውላዋት ከኣ ቀሊል ኣይኮነን ነይሩ። ስለዚ ትም ኢልካ ብማዕዶ ክትዕዘቦ ስለ ዘይከኣል፣ ብቐጥታ ብንጥፈት ንዋሳእ ኣለና። ክንዋሳእ ግን ናይ ጽምዶ ስትራተጂና ኣነጺርና፣ ጉዳይና ንዛረበሎም ሓደ ብሓደ ንፈልጥ ስለ ዘለና፣ ነዚ ኩሉ እዚ ትንታኔ ናይ ዝሓለፈ ታሪኽ ናይ ሱዳን ካብ 56 ክሳብ ህዝባዊ ናዕቢ እዚ ተፈጢሩ ኣሎ። ሕጂ ኸ ናበይ ዝበሃል ሕቶ እዩ ዝመጽእ። ነታ ሕጂ ኸ ናበይ ትበሃል ትምልሽ፣ ናይ ህዝቢ ሱዳን ድልየት ዘርዊ ምዕባለ ክኸውን ክኽእል ኣለዎ። ስለዚ እዚ ሕጂ ተበጺሑ ዘሎ ህዝባዊ ናዕቢ ዝፈጠሮ ኩነታት መሰጋገሪ መድረኽ እዩ። መሰጋገሪ ናብ ሓድሽ ኩነት ህዝቢ ኣኺልዎ እዩ። ካብ ቅድሚ 89 ዝነበረ ዝኣከቦ ተመክሮ፣ ድሕሪ 89 ምስዚኣቶም ዝሓለፎ ተመክሮ ዝኣኽሎ ትምህርቲ ወሲዱ ስለ ዘሎ፣ ናብ ሓድሽ መድረኽ ክኸይድ ምእንቲ ናብ ባይታ ኣማን፣ በረል ኣማን ክሰግር ክኽእል ኣለዎ። ነዚ ኸኣ መስገሪ ድልድል የድልዮ፣ ብሪጅ የድልዮ። እቲ ብሪጅ ከኣ ቀሊል ነገር እዩ። ናይ ህዝቢ ድልየት ዝውክል፣ ናይ ህዝቢ ድልየት ዝውክል ማለት ከኣ ናይ ዜግነት ስርዓት ተመስሪቱ ቀስ ብቐስ ዝምዕብል፣ ናቱ ናይ ገዛእ ርእሱ ልኡላዊ ትካላት ዝሃንጸሉ፣ መሰላቱ ዘረጋግጸሉ፣ ነቲ በዞም ናይ ሙእተመር ወጠኒ ዝመጾ ዕንወት ንዕኡ ፈዊሱ ናብ ሓድሽ መድረኽ ዝኸደሉ፣ ሱዳን ኣብ ግቡእ ቦታኣ ደው ከም ትብል ክትከውን ክትኽእል ስለ ዘለዋ፣ ነዚ ዘድሊ እቲ ስርዓት እንታይ ክመስል ክኽእል ኣለዎ? እንታይ እዮም እቶም መወከሲታት? መወከሲታቱ ኸኣ መባእታዊ ዝኾነ ንዜግነት ዝውክል ብዓሌት፣ ብሃይማኖት፣ ብተፈላለየ ካልእ ምምቕቓል ዘየምጽእ ስርዓት ክኸውን ክኽእል ኣለዎ። እዚ ዝሓለፈ ተመክሮ ዓቢ ትምህርቲ እዩ ንገዛእ ርእሱ። ነዚ መወዳእታ እቲ ሰነድ ምስ ተዳለወ፣ ሰነድ ናይቲ ዝድለ ስርዓት፣ ህዝቢ ዝደልዮ ዘሎ ስርዓት፣ ህዝቢ ዝማጎተሉ፣ ህዝቢ ዝመኻኸረሉ፣ ኣብ መወዳእታ ከዓ እዚ እቲ ዝድለ ስርዓት ምስ ተባህለ፣ ብኡ መሰረት እዞም ሕጂ ተረኪቦሞ ዘለዉ፣ እዚ ሕጂ ሰራዊት ብርሃን ሓደ ዝበሃል ዘሎ፣ ንሳቶም ሕድሪ ተረከብቲ እዮም። ዝኾነ ካልእ ስራሕ የብሎምን። ነዛ ሕድሪ እዚኣ ተረኪቦማ ዘለዉ ድሕሪ ንዓቢ ነዚኣ ድልድል ኣስጊሮም ስልጣን ነቲ ህዝቢ የረክብዎ። ህዝቢ ሽዑ እቲ ደለዮ ኣተሃናንፃ ክወስድ ይኽእል። እታ ሓሳባት ብድምር ናብዚኣ እያ ትመፅእ። ስለዚ እዚ ክንደይ ክወስድ ይኽእል? እንደ 3 ዓመት በፅሕ፣ 2 ዓመት በፅሕ፣ በዚ ሕጂ ተመሊስካ ንድሕሪት ክረአ ከሎ ካብ ክፍላ 2022 ክሳብ ሎሚ 3 ዓመት ሓሊፉ ኣሎ። ኣብዚ 3 ዓመት እዚ ክውዳእ ምተኻኣለ ነይሩ፣ ኣይመፀገመን። ሰፊሕ ሱታፌ ከም ዝህልዎ ምስቲ ዝተፈጥረ መረዳእታ ከዓ ፀገም ስለ ዘይከውን ገጂፍ ዕድል ስለ ዝኾነ ነዚ ሓደ ሰነድ ኣዳሊኻ ድልድል ኣስጊርካ ነቲ ህዝቢ ሓላፍነቱ ከተሰክሞ ዘፀግም ነገር ኣይነበረን። እዚ ሕጂ ንሪኦ ዘለና ናይ ክልተ ጀነራላት ኩናት፣ ሓድሕድ ኩናት ዝበሃል ግን ብፍላጥ ብድላይ ብእንተኣትሎ ነቲ መስርሕ ንምትዕንቓፍ ዝመፀ እዩ። መሪስካ ተሓላልኾ፣ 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 ሓላሊካ ነዚ ተሓላልኾ ኩነታት ተመሓድር። ማኔጅመንት ናይ ክራይሲስ እዩ። ስለምንታይ ከምኡ መፅዩ እንድሕር ኢልና፣ ሱዳን ግዳይ ኮይኑ፣ ግዳይ ኮይኑ ተጠማቲ ስለ ዝኾነ፣ ተጠማቲ ኮይኑ ነዚ ሕጂ ንሪኦ ዘለና ፀገማት እቶም ዘምፅዎ ብደገ ዝመፁ ሓይልታት እዮም። እቶም ኣብ ውሽጢ ኮይንና ንሰርሕ ኣለና ኣንጻር ሰራዊት፣ ኣንጻር ብርሃን፣ ኣንጻር ሓደ ዝበሃል ዝዛረቡ ዘለዉ ከዓ ብገንዘብ ተገዝኡ ወኪላት እዮም። ናይ ብሓቂ እዝን እዝን ዕላማታት ኣለዎ እሞ ንዕኡ ከረጋግፁ እዮም ዘብሉ ዘለዉ። እዚ ንብሎ ዘለኹ ሓሳብ እውን ንኩሉ ኢና ኣካፊልናዮ፣ ንሓደ ወገን ጥራይ ኮና ኣካፊልናዮ፣ ንሓደ ወገን ዝምልከት ስለ ዘይኮነ። ድሕሪ ፍኑ ህዝባዊ ናዕቢ ተፈጢሩ ዘሎ ኩነታት ርዱእ ስለ ዝኾነ ናበይ ገፁ ኸይድ ከም ዘለዎ፣ እዚ ሕጂ ሕድሪ ዝስከም ዘሎ ከዓ ባይ ዲፎልት ወይ ድማ ብግብሪ ብክውንነት ካልእ ሰብ የለን። ህዝባዊ ናዕቢ መፂኡ መን ሓላፍነት ዝስከም? ሕርያ ወተቕይር ካበይ ዝመፀ እዩ? ናይ ቀደም ሰልፍታት እንታይ ስለ ዝኾና ብኸመይ መንገዲ ነዚታት ኣብ ዘየድልየና ቆይቁ ስለ ዘእቱ ዘየድሊ መኣዝን ምስሓት ከምፅእ ስለ ዝኽእል እዚ ሰራዊት ተሰኪምዎ ኣሎ። ሰራዊት ንፉዕ ድዩ ሕማቕ ድዩ ሓያል ድዩ ድኹም ይኮነን ዘሎ፣ ካልእ ኣማራፂ ስለ ዘየለ እታ ሕድሪ እቲ ሰራዊት ተሰኪሙ የረክባ። እያ እታ ኣርእስቲ ኣብ መወዳእታ መጀመርያ ግዜ እውን ኣይመወሰደትን ነይራ። እዚ ግን ኣይኮነን። እዚ ባህጊ ብፅቡቕ ድሌት ኢልካ ክትዛረበሉ ትኽእል። ብኸምኡ ግን ዝውዳእ ነገር ስለ ዘይኮነ ናይ ሱዳን ቦታ ናቱ ጂኦፖለቲካዊ ገዳስነት ኣብ ግምት ኣቲኻ ከዓ ተጠማቲ ስለ ዝኾነ ናይ ኢድ ምእታው መፂኡ። እዚ ዝበሃል ዘሎ 10 ግዜ ዝዛረብሉ ኢማራት ኢማራት ኢሎም ዝዛረቡ ኢማራት እያ ከም ትገብር ዘላ። እዚ መስክሩለይ ዘድልዮ ጉዳይ ኣይኮነን። ብሊብያ እንታይ ይግበር ኣሎ? ብቻድ እንታይ ይግበር ኣሎ? ብሰንትራል ኣፍሪካን ሪፓብሊክ እንታይ ይግበር ኣሎ? ካብ ደቡብ ሱዳን ብኩርዱፋንን ብኒል ኣዝረቕን እንታይ ይግበር ኣሎ? ብወገን ኢትዮጵያ እንታይ ይግበር ኣሎ? እንታይ እንታይ ዝስራሕ ዘሎ ኢልካ ዝዝረብ መስክሩለይ ዘድልዮ ጉዳይ ኣይኮነን። እቲ ዓቢ ሕቶ ዝመጽእ ግን ስለምንታይ ኢማራት? ሕጂ ንዓና ብፍላይ ስኽፍክፍ እዩ ዘብለካ። ኢማራት ከምዚ ትገብር፣ ስለምንታይ ኢማራት ከምዚ ትገብር ኣላ? ከምኡ ክትገብር ከም ተገብአ ነይሩ ክትርድኦ ኣይትኽእልና። ካልኦት ምናልባት ምናቶም ኣናበባ ከምብቦ ክእሉ ኾኑ። ንዓይ ክመጻለ ከሎ ንመጀመርያ ግዜ 72 ንሸኽ ዛይድ ረኺብ እዩ። 72 53 ዓመት ገይሩ ኣሎ ሎሚ ማለት እዩ። መጀመርያ ክትምስረት ኮላ ኢማራት እዩ። ሽዑ ተመስሪታ። ካብ ሽዑ ዝጀመረ ዝምድና እዩ። ክቡር ሰብኣይ፣ ክቡር ሰብ፣ ከምኡ ክቡር ትረክብ ኢና። ሎሚ ኢማራት ከምዚ ትገብር ኣላ ክብሉኻ ከለዉ ሸኽ ዛይድ ዘክር። ናይ መወዳእታ ምናልባት ኣብ 96 ኣብ ጀኔቫ እየ ረኺበዮ። መወዳእታ ዘይብሉ ዛንታ ክትነግር ትኽእል ኢኻ ብዛዕባ ሸኽ ዛይድ። ከምዚ ዝኣመሰለ ሃገር ኣብ መወዳእታ ኣብ ካብ በዓል ሱዳን ከምዚ ገይሩ ይኣቱ ስለምንታይ? ስለምንታይ ኢማራት ዝበሃል ዝመጽእ? ስለምንታይ ዝኾነ ሰብ እውን ኣብዚ እዋን ዝሓቶ እዩ። ኢማራት ኣላ ድያ የላ? እንታይ ትህብ ኣላ? እንታይ ትህብን ኣላ? ኣጽዋር በየን መጽእ ኣሎ? ድሮናት በየን መጽእ ኣለዋ? እዚ ካልእ ካልኦት ኣብዚ ከባቢና ዘለዉ ዘጋጊ ዘሎ ስለምንታይ እዩ ከምዚ ዝኸውን ዘሎ ኢልካ ክትዛረብ ናይ ብሓቂ ኣብ ካልእ ኣርእስቲ ዘእቱ እዩ። ብኣጠቓላሊ ግን ቅቡል ኣይኮነን። ዝኾነ ሰብ ሎሚ ኢማራት ኢማራት ኢሉ ክሓሚ፣ ብፍላይ ምስ ናህና ተመክሮ ደሚርካ ደማሚርካ ክትሪኦ ከለኻ እዚ ኣንበይ ምኾነን። ከምዚ ዝማዕበለ ዝምድና፣ ከምዚ ዝማዕበለ ፈጺምካ እቲ ዓበይቲ ዓበይቲ ነገራት ኣብ ኢማራት ዝገበሮ ሸኽ ዛይድ እዚ ኢልካ እውን ክትጽብጽቦ ኣይትኽእልን ኢኻ። ሕጂ ናብ ከምዚ ኣመሰለ ደረጃ ወሪዱ እቲ ኩነታት እሞ ኢማራት ከምዚ ትገብር ኣላ፣ ኢማራት ከምዚ ትገብር ኣላ ክበሃል ከሎ በየናይ መንገዲ ተጠዓዕሞ? ኣብ ሊብያ ዘሎ ምትእትታው ካልእ ዛንታ እዩ። ናህና ጥራይ ዘይኮነ ናይ ካልኦት እውን ተጠቒምና ካልኦት ዝገበርዎ መጽናዕቲ ንዑ እናወሰድና እውን ብዙሕ ነገራት ክንሰርሓሉ ንኽእል ዕድላት ስለ ዘሎ ንሓዋሩ ምናልባት ናህና ዘይኮነ ናብዚ ጎደቦና ክሰርሕ ዝኽእል ናይ መጽናዕቲ ትካላት ክህሉ ክእል ኣለዎ። ንኹሉ ከረኻኽበሉ እየ እሞ ባዕለይ መርሚረ ፈትሸ ክውድኦ እየ ኢልካ ክትሓስብ የብልካን። ምትሕጋዝ ክህሉ ክእል ስለ ዘለዎ ነቲ ናይ ዜናን ናይ ዲፕሎማስን ዝተፈላለየ ናይ ጎስጓስ መደባትን ነዞም ከምዚኦም ዝኣመሰሉ ናይ መጽናዕቲ ትካላትን ብግቡእ ክትጥቀመሎም ስለ ዘለካ ምስኣቶም ዝምድና ወይ እቲ መላጋገቢ ምሕላፍ ከድሊ እዩ። ሕጂ ጽቡቕ ኣለና ኢልና ክንቀስን የብልናን። ጽቡቕ ኣለና ኢልና ክንዛነ ስለ ዘይብልና ኣብ ክልቲኦም ግንባራት ክካየድ ዘለዎ መኸተ ከም ዓቢ ነገር ውሰዶ። እተን ነጥብታት ኣይተዘረጠና ኣለዋ፣ ግን ኣብ መወዳእታ ሓደ ክልተ ጠቒሰለን ኣለኹ። መኸተ፣ መኸተ፣ መኸተ ኣብ ዘቤታዊ ጉዳያት ቀዳምነት ናይ ቀዳምነታትና እዚኦም እንድሕር ኮይኖም ንዕኦም ኣብ ከመይ ዝኣመሰለ ዓውዲ ከመይ ጌርና ንገጥመሎም እቲ ናይ ዜናን ናይ ዲፕሎማስን ስራሕሲ ክንዛነየሉ ዘይብልና እዩ ኢልካ መደምደምታ ክትገብር ትኽእል ኢኻ። ክቡር ፕረዚደንት፣ ሕቶታትና ኣብዚ ወዲእና ኣለና። ምናልባሽ ንሕና ዘየልዓልናዮ ጉዳይ እንተሎ ወይ ከዓ ክተመሓላልፎ ትደሊ መልእኽቲ እንተሎ ዕድል ክንህበካ። ኣነ ደኣ ክሰልጠኒ ምእንቲ ኢለ ሕፅር ሕፅር ኣቢለልኩም ኣብቲ ገሊኡ ነዊሕኩም ይኸውን እዩ፣ ግን ተሊኩም ካልእ መዓልቲ ክንራኸብ ንኽእል ኢና። ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ተኸታተልቲ ነመስግነካ። የቐንየልና። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። See ya.